ፈንቅል ኤሪ ሚዲያ ሰላም ተኸታተልቲ መደባት ፈንቅል ኤሪ ሚዲያ ከመይ ተሓድሮ ነሎም ሶኒ 5 ጥር ዝበልክዎ በቀዳማይ ትሕዝቶ መደባት ቀሪበለኹ ንመከታልኩም ብኽብሪ ይዕድም ሰናይ መከታል كبرى تغطاتلتي بتي قدام وين ريا قداس زعبا مس انفلم سرعات بلصقنا قيح مسمر ايرترا رقيتون ساغيرون يركبالو تمالي زرغي حو زركب زولو كارتا نقيح بحر ناي ايرترا اب ناي تشيبيا مريت بمتاويو اب حدا ناي وتهادراتو ناي ممرقتاس نسرعات كم هيابن قص بركتن كبركت اب زتفلاليا ناي تشيبيا منغستاوين قصات مدبر تلفزيونات ناي فيسبوك قصات كالو محبراوي مراقبيتات እዚ ስእልታት ይዕለቅሊቁ ይርከባሎ መንግስታውያን መደብራት ቴሌቪዥን ናይ ኢትዮጵያ ነዚ ስእልታት ኣብ ገጻተን ኣስፊሮን ዝነበራ በትእዛዝ ዕሸል መራሒ ኢትዮጵያን ቤት ጽሕፈት 4 ኪሎን ካብ ገጻተን ካልዮ ትእዛዛት ድሕሪ ምሃቡ ሎም ለይቲ ነቲ ስእልታት ኣሌኖን ደምሲሶንኦን ይርከባለዋ ናይ ስርዓት ብልጽግና ጉዳይ መወዳእታ ዝበሃል ይብሉን ኣቕሪብዎ ዝርከብ ዘሎ ካርታን ዘሎ ምዕባለታትን ሓደገኛነቱን ዝምልከት بملكع تبتاب زدال أخوة عوف بغطتان أباخم كبله دقيمة سناي مكتال سرعات بلتقنان مكل خالناي تهاجرن تمالي كيح مسمر ايرتراك سجر ترأي ركبالو أبتت مالي فوليات حيلتات مبال جسد أنهم أمام مرغتاس نسرعات كم سلمات زعرب وكارتا نمول مريدن كالا ايرترا زحاو سينيرو زتف ادرقي بداقماو درقكتكا شبد بدي زبال زلو ازو سراويت نوفولي سرحيتات كم سلطنة جنرالات أبي أبتس نسرعات كوتتو تسمع منيروم كم ذكرت دالخا معدالكا تلغوخم زيمو تدالو توقسو زسمعو إذا تكبرات مسمقاس لاراونتن كبرتن إيرتران هزباني تغتر هزب إيرترا بسنكزا نايدرام هاجر أب تاريخو كبيرواغا كفيليو كابقال سين ممتاناتنت كساب محاس لاراونت كمون إجران توساقي زران زيران كيسي تنقلاتن تمالي نابا حقوتاتهمن أبوتاتهم زلكمة كنت حلمي لومي كنفوتنا ينازبل كنكنيا داغما اتفاد رايو كوال دلومن كعدمولو من زخل أموخا إتيبيا إذا حجي زلاتهم هم كمانات سكيمان تحنجيتان محابرسب علم نزعتار تقوارات إتيبيا بسقطاي عزب الله محابرسب علمن حقز علمن كم زي سرعقن دونالد ترامب قبل علي بريزيدنت فنزويلا زوصولو سقمتي تمسكريو كنت أمباسادر صوفيا تسفا مريم نسوم دليتهم كزاربي خليهم أفهم كن حزم سلا زين خل كن قبر جلنا لالاونتنا مكل خالي زبلتو إيرتراويان اتعنكو كن قبر جلنا قداي حيلنا مدلدالن نزمت نممكاتن مدلاو ترايو مزعبودو كنعبد قزينا كنتفو يبلنان إذا كبرت إيرترا زقها سكارتان مسلتاتن أمنك سوين مدبرات تلفزيون نايت هاجر فانان إبسنون أبغتاتون تمالي أسفيرو منيروم دحيرون جن كاب 4 كيلو بزتو هابهم تزازات كدم تسوى كيلو مالو كم تهوخ زبي كرنب عراي نك زبهال مسلابوتات بعبدان زرق حوا تقوايم كالي وكتريوم منجست كم منجستي تعنا كم تقول له ترايقا كتعزب تخيل من انتاي قبرين يسرحن ابي تيبيا حنفش فيشياتي وازلو عشل مراحي تدلي دكتور يخون ممهر يخون جنرال يخون غازيتنيا يخون كمون انجينير يخون حفرة زبهال يلن إذن كلتا منكسان مدبرات تلفزيون نايج هاجر نمنتاي أبي ناتي كارتا كابقتاتن كاليو ممرحيتات هيوون زتوها بزرزراوي حبريتا يلن كم تنفتير سنتوواوي إسياس تسقاي زبولو حلمن قادن كلتا أرستاتيمو حلمك نساسي أي تعملنا نزبولو حجوون نزك ندقمالوم نحالنت كمي جيرنا نبرا بركا أب تاريخهم تبوغ تمرتكم زهبنا يوم لعلينا تبوغ جيروم نساتهم يفلتو برهانو جلا نعسب كارتا داليو يفكر عشل مرعخا دمسس وزبال الله دراما إتيبيا تسلطنو زلا سراويت أبحانت نقر تراي نفوع إيدكا عفا بيلكا ممراخن مورادن تراي إذا بترغاقام جزي أبلعلي إيرترا زفت أمزلو دفرت زمال أوغسات لالاونت جن بلتقنا توحنكو كبير واقا كخفلو لمخانو زرسو عي مسل كبرات تغاطاتلتي فانكل إيري ميديا إذا بملكع تبتاب أدالي يجتنحكو نتسرعت بلتقنا أبلعلي هزبن منقسن إيرترا بفلايكا
ኣብ ልዕሊ ካርታ ኤርትራ ፈጺሞ ዝርከብ ዘሎ ክሰት ዝተዋህበ ምላሽን ግብረ መልስን ነይሩ። ሚስተር ዜና ኣቶ የማነ ገብረ መስቀል ነዚ ጉዳይ ዝምልከት ሎሚ ወይ ጽባሕ መግለጺታት ከውጽኡ ተኸታቲልና እናባኹም ክነብሎን ክነቕርቦን ኢና። كبرى تغطاتلتي نابتي كالاي نوريا قداس زعبا مس انسجر سرعات بلتقنان وتهدروين ازوستون كمزا قديمنا كنقل تنكن توصن زجنحنا نكارتا ايرترا يحوسو بخمزا عينت من قدي زسلت انا سراويتونكا اب كل الامحرا إيدو حفا بيلو كمارخن حدش تاتورات ناي سرعات بلتقنا اب كل الامحرا كساب زو عسران سلستن كي ترفة ابيد عطوات فانو اب زكلت معالتات كمزاتوه كاب كل الامحرا سألتاتن فيديوتاتن الناتزرق حير كبالو ازغا ازيز عابدن زدت تسأللن سرعات ابايتا زقات مجلو عبيت سعراتن وردتن نابكال نعاقل تبت فتنتات يساقاقرو كمزليخا كاب كنتاتو كتفل تخل كم بعد ايتيو فورم زعمسلو مراخبيتات ناتن بلتقنا اقات امو زركب زلو وردت نساتمون قرب سكفتاون كيحاوسو ابقاتاتهم زيناتات تبتيبهم يركبلو ኢትዮ ፎርም ጸብጪቦም መዝረከብ ዘለው ሕጽርዝ ወለ ቪዲዮ ናባኹም ከብለው ንከታተሎ ውጊያ አሁንም ቀጥሎ እየተከናወነ ያለ ነው። ትናንት የብልጽግናው መንግስት የድሮን ጥቃት ባደረሰበት የምስራቅ ጎጃም ስናን ቀጠና ውጊያ የፋኖ ኃይሎች ሞርታርን ጨምሮ ከባድ እናም የነፍስ ወከፍ መሳሪያዎችን ያገኙበት ውጊያ ማከናወናቸውን ሲገልጹ በዚህ ቀጠና ውጊያ የተማረኩ የመከላከያ ሰራዊት አባላትንም አሳይተዋል። ሌላኛው የመንግስት ከባድ መሳሪያ ከነተሽከርካሪው የተቃጠለበት እንደሆነ የተነገረለት ጥቃት ያጋጠመው ደግሞ በሰሜን ወሎ ዞን ወልዲያ ቅርብ ርቀት ነው። ከጥቁር ውሃ እስከ ሳንቃ ባለው ስፍራ ላይ ዙ 23 የተሰኘ ጦር መሳሪያን ጨምሮም አውድመናል ይላሉ የፋኖ ኃይሎች። በጉዳዩ ላይ በአገዛዙ በኩል የተሰጠ ማብራሪያ ግን የለም። በእለቱ መነጋገሪያ ከነበሩ ክስተቶች ውስጥ ደግሞ የብልጽግናው መንግስት በጣና ሐይቅ ላይ በጀልባ በመታገዝ በገዳማቱ ላይ ከፈተ የተባለው ጥቃት ነው። ይህ ጥቃት ተከፍቷል የተባለው ደቅና ደጋ እስጢፋኖስ በሚሰኙ ገዳማት ላይ ነው የተባለ ሲሆን በጀልባዎች በመንቀሳቀስ ላይ የነበሩ የመንግስት ኃይሎች በጥቃቱ ወደ ሐይቁ በመስጠምና በሌሎች መንገዶች ለጉዳት ተጋልጧል ሲሉ የፋኖ ኃይሎች አሳውቋል። በክልሉ እየተደረገ የቀጠለው ጦርነት የጦር መሳሪያ ብቻ ሳይሆን የፕሮፓጋንዳ ዘመቻ ጭምር ያካተተ ነው። ኩምራት ተቃታተልቲ እዚ ኩነታት ከምዚ ክንከታተሎን ክንዕዘቦን ዝጸናሕና ይዝመስል ከምዚ ኣብ ምስልታትን ቪድዮታትን ንከታተሎን ንዕዘቦን ዘለና ናይ ስርዓት ብልጽግና ሰራዊት ብከምዚ ዓይነት መንገዲ ኣብ ክልል ኣምሓራ እናተዋረደን እናተማረኸን ዝርከብ ዘሎ ስርዓት ብልጽግና ዘሰልጠኖ ሰራዊት ኣብ ሓንቲ ነገር ጥራይ ንፉዕ ንሱኻ ኢድካ ሓፋቢልካ ምምራሕ ጥራይ ኣብቲ ዝወሃቦም ታዕሊም ምናልባት ከመይ ጌርካ ትማረኽውን ትምህርቲ ይወሃቦም ከይህሉ ናይ ብዙሓት ኢትዮጵያውያንን ናይ ስርዓት ብልጽግና ደገፍቲ ጠርጣረታት ኮይኑ ዝርከብ ዘሎ ነዚ ሰራዊት ሒዝካ ናብ ኤርትራ ገጽካ ወስ ምባል እንታይ ዓይነት ውፅኢት ክህልዎ ይኽእል ንምርድኦ ዘሸግር ኣይኮነን። እንተፋኖ ግን ውዕለትካ ይበፅሓና ኣሎ ብቕድሚ ትማሊ ነቲ ኣብ ቀላያት ናይቲ ሃገር ሓይሊ ባሕሪ ተባሂሉ ክስልጠንን ክለማመድን ዝጸንሐ ናይ ሰራዊት ፌደራል መንግስቲ ኢትዮጵያ ሃዶ ሙሉእ ብሙሉእ ኣጥሒሎሞን ደምሲሶሞን ነይሮም። ሕጂኻ ብኸምዚ ዓይነት መንገዲ ኣጥዋራቱን ሰራዊቱን ኣብ መሬት እናርገፍዎም ዝርከብ ዘለው ናይ ኢትዮጵያ ጉዳይ መወዳእታ ዝበሃል የብሉን። ሓደ ነገር ንጹር ክኸውን ዘለዎ ግን ስርዓት ብልጽግና እታ ክሽርጥታ ቀሪብዋ ዝርከብ ዘሎ ክርቤት እታ ሃልሃልታ ኣብ ውሽጢ መሬት ኢትዮጵያ እቲ ጉሃርኻ ኣብ ውሽጢ መሬት ኢትዮጵያ ከም ዝእጎት ጥራዩ ክፈልጥ ዘለዎ ኩብራት ተኸታተልቲ ናብ ሳልሳይ ናይ መወዳእታ ንሪኦ ዛዕባ ምስ እንሰገር ኣብ ዶባት ኢትዮጵያ ተፈጢሩ ዝርከብ ዘሎ ወተሃደራዊ ወጥሪ ካብ ግዜ ናብ ግዜ ናብ ዝባእሰ ደረጃታት ይዓርገሎ ኣብ ዘሎ እዋን ዕሸል መራሒ ኢትዮጵያ ኣብይ ኣሕመድ ናብ ፕሬዝደንት ላላዊ ባይቶ ሱዳን ዓብዱልፋታሕ አልቡርሃን ዘካየዶ ናይ ቴሌፎን ጻውዒታት ነዚ ጉዳይ ንምፍታሕን ንምህዳእን ካብ ዓብዱልፋታሕ አልቡርሃንን ቤት ጽሕፈቶም ዝኾነ ይኹን ግብረ መልሲ ከም ዘይተዋህቦ ናይ ስርዓት ብልጽግናን ናይ ትዕሸል መራሒ ኮራኩርን ኣኽላባትን ኣብ ገጻት ትዊተር ሓበሬታታት ክዘርግሑ ንከታተልን ንዕዘብን ኣለና። ከም ዝፍለጥ ኣብዚ ዝሓለፈ 5-6 መዓልታት ሰራዊት ሱዳን ናብቲ ምስ ኢትዮጵያ ዘዋስኖም ምብራቃዊ ዶባት ኣጽዋራትን ሰራዊትን እናኸመረን እናጓረተን እዩ ዝርከብ ዘሎ። እዚ ኸኣ እቲ ኣብ ኢትዮጵያ ዓስኪሩ ዝርከብ ዘሎ ናይ ተቃውምቲ ሓይልታት ሱዳን RSF
አብላሊ ሰራዊት መንግስት ሱዳን ሓድሽ ግንባር ንምኽፋት ይሸባሸበሉ ኣብ ዘሎ እዋንን ሰዓትን እዩ ሰራዊት መንግስት ሱዳን ነቲ ኩነታት ጌና ከይተበገሰ ኣብ ትሕቲ ቁፅፅር ንምእታውን ነቲ ኣብ ዳርፉር ዝካየድ ዘሎ መጠነ ሰፊሕ መጥቃዕትታት እቲ ዝሃድም ዘሎ ሰራዊት ናብ ካልእ ቦታታት ከይዘርጋሕ ከርዲን ሒዝዎ ዝርከብ ዘሎ ስርዓት ብልጽግና ብትእዛዝ ኢማራት ኣብ ውሽጢ መሬት ኢትዮጵያ ወተሃደራዊ ሙዓስከራት ደኪኑ ይርከባሎ መንግስቲ ሱዳን እዚ ኩነታት ሓደገኛነቱ ንስርዓት ብልጽግና ብተደጋጋሚ እዋን ሓቢርዎን ኣጠንቂቕዎን ነይሩ ሕጂ እቲ ኩናት ኣብ ዶባት ኢትዮጵያ ምስ ቀረበ ዕሸል መራሒ ኢትዮጵያ ኣብይ ኣሕመድ ብኸምዚ ዓይነት መንገዲ ናብ ኣልቡርሃንን ቤት ጽሕፈቱን ዘካየዶ ናይ ቴሌፎን ፃውዒታት ዝኾነ ይኹን ምላሽ ከም ዘይተዋህቦ ኮራኩርን ኣኽላባቱን ይሕብሩለው እዚ ኸኣ ኣልቡርሃን ምስ ስርዓት ብልጽግና ዝኾነ ይኹን ዘረረባት ከካይድ ከም ዘይደለን ነቲ ብወገን ኢትዮጵያ ዝመጽእ መጥቃዕትታት ተዳሊኻ ነቲ ብኡ ዝመጽእ ሰራዊት ሙሉእ ብሙሉእ ደምሲስካ ክሳብ ንሰራዊት ኢትዮጵያ እውን ኣብ ዕላማታት ንምእታዊ ምንቅስቃሳት ዝካየድ ዘሎ እዚ ኸኣ ንብልጽግና ካልእ ግንባር ምኽፋት ስለ ዝኸውን ከብዲ ሓቂፉ ዝጽበዮ ዘሎ ኣስጋኢ ኩነታት እዩ ብወገን ሱዳን ዘሎ ኩነታት ሰራዊት ናይቲ ሃገር ዓበይቲ ዓወታት እናመዝገበ ንሰፊሕ ከባቢታት እናተቆጻጸረ ዝርከብ ዘሎ ኣብ ውሽጢ መሬት የመን ዓበይቲ ስዕረትን ውርደትን ተሰኪማ ሰራዊታን ኣጦራታን ሒዛ ካብ የመን ዝተባረረት ሕቡራት ኢማራት ዓረብ ኣብ ውሽጢ መሬት ሱዳን እውን ኣብ ዝቅነያትን ሰሙናትን ዓበይቲ ስዕረታት እናውረዳ ይርከባሎ ናይ ሕቡራት ኢማራት ዓረብ ስዕረታት ንስርዓት ብልጽግናን ዕሸል መራሒ ናይቲ ሃገር ኣብይ ኣሕመድ ከሰናብዶ ግደነን ንብሩን እዩ እዚ ኩነታት ኣሰናቢድዎ እዩ ናብ ፖርት ሱዳን ናይ ቴሌፎን ፃውዒታትን ፈተነታትን ዘካይድ ዘሎ ክቡራት ተኸታተልቲ ፈንግል ኤሪ ሜድያ ንሎም ኣዳልዩ ዝነበርኩ ቀዳማይ ትሕዝቶ መደባት እዚ ክትከታተልዎ ዝፀናሕኩም እዩ ዝመስል ነይሩ ኣብ ናይ ምሸት ብካልእ መደባት ክሳብ ንራኸብ ሰላም ወሰናይ ኣብ ዘለኹሞ ብሩኽ መዓልቲ ደቅሬ ፈንቅል ኤሪ ሜዲያ